ሰላም፣ ኣብ ቀረባ ርሑቕ እትርከቡ ተኸታተልቲ ዓውዲ መሪሕነት መደብ፣ ናይ ሎማዓንቲ ሒዘልኩም መፂአ ዘለኹ ሕፅር ዝበለ ሓሳብ ወይ መልእኽቲ፣ ናይ ብሓቂ መሪሕነት ዝጅምር ካብ ዝኾንካዮ እምበር ካብ እትገብሮ ነገር ጥራይ ኣይኮነን ዝብል እዩ። ኣብዚኣ ነስተብህል፣ ካብ እትገብሮ ነገር ጥራይ ኣይኮነን እየ ዝብል ዘለኹ እምበር፣ እትገብሮ ነገር ኣገዳሲ እዩ፣ ርግፅ እዩ። ነገር ግና እሱ ካልኣዊ እምበር ቀዳማዊ ከም ዘይምዃኑ ንምግላፅ ወይ ከዓ ንምብራህ እዩ። ኣብዘን ዝሓለፈ ዓመታት ብዙሕ ዝሰማዕናዮን ዝረኣናዮን ዝተዓዘብናዮን ብዛዕባ መራሕን መሪሕነትን ዝብል ትምህርቲ ወይ ከዓ ስልጠና ክንሰምዕ ከለና፣ ሓደ መራሒ ክህልዎ ዘለዎ ነገር ራእይ ወይ ከዓ ቪዥን ንብሎ፣ ተልእኾ ወይ ከዓ ሚሽን ንብሎ፣ ዘለዎ ውጥን ወይ ከዓ ስትራተጂ፣ ዘለዎ ኣካይዳ ትካላዊ መደብ ወይ ከዓ ኦርጋናይዜሽናል ስትራክቸር ወይ ከዓ ኦርጋናይዜሽናል ስኪልስ ንብሎ፣ ምሕደራ፣ ምስልጣን ካልእን ዝመሰለ ማለት እዩ። እዚኣቶም ፅቡቕ ኣገደስቲ ክእለት ወይ ከዓ ብቕዓት ንሓደ መራሒ ዘድልዮ ነገራት እዮም። ግን ኣብ ዝሓለፈ ታሪኽ ዓለምናን ከምኡውን ሕጂ ንሪኦም ዘለና መራሕቲ ኣብ ዝተፈላለየ ፀፍሒ፣ ማለት ኣብ ሃገር፣ ኣብ ሃይማኖታዊ፣ ዘይሃይማኖታዊ፣ ከምኡውን ዝተፈላለዩ ትካላት ግና እዚ ዓይነት ክእለት ብቕዓት ዘለዎም ነቲ ዝመርሕዎ ዘለዉ ዝጎድኡ ግና ውሑዳት ኣይኮኑን። እዚ እንታይ እቲ ፀገም እንተኢልና፣ ናይዞም ሰባት እዚኦም ባህሪ ወይ ከዓ መንነት ወይ ከዓ ካራክተር ቅኑዕ ዘይኮነ፣ ማለት ንዓይ ይጥዓመኒ በሃልቲ ወይ ከዓ ኣብቲ ናይ ርእሶም ወይ ከዓ ሓሳቦም ኤጋዊ ዝኾነ ኣተሓሳስባ ስለ ዘለዎም፣ እቲ ዘለዎም ክእለትን ብቕዓትን ኣብ ክንዲ ንጥቕሚ ንጉድኣት ይጥቀምሉ ማለት እዩ። ዘለዎም ናይ ህይወት ክብርታት ወይ ከዓ ቫልዩስ ትኽክል ስለ ዘይኮነ፣ ፅሩይ ወይ ከዓ ቅኑዕ ስለ ዘይኮነ፣ ዝገብርዎ ዘበለ ኩሉ ንዓታቶም ዝመስሎም፣ ዝረኣዮም፣ ዝጥዕሞም እዮም ዝገብሩ ማለት እዩ። ከምዚ ኢልና ግና እቲ ናይ ብሓቂ መራሒ ግና ኣብ ህይወቱ ለውጢ ዘለዎ፣ ዘለዎ ባህሪ ወይ ከዓ መንነት ስሩዕ ዝኾነ፣ ናይ ብሓቂ ለውጢ ዘለዎ፣ ማለት ትራንስፎርምድ ዝኾነ፣ በቲ ኣጋጣሚ ዝወሃቦ ዕድላት ናይ መሪሕነት ከዓኒ ትራንስፎርሜሽን ወይ ከዓ ለውጢ ከምፅእ ዝተበገሰ እዩ። እቲ ኣካይድኡ ፍልልይ ካብቲ ካልእ ግና እንታይ እንተ ኢልና፣ ሓቐኑ ጥዑይ፣ ሕቡእ ኣጀንዳ ዘይብሉ፣ ብንፅርነት ዝኸይድ ማለት እዩ። ነዚ ዝብል ሓሳብ ዝድግፍ ሓደ ፀሓፊ ዝበሎ ከምዚ ኢሉ ኣሎ። ናይ ሓቂ መሪሕነት ውፅኢት ናይ ቅስቀሳ እምበር ብምትላል ወይ ድማ ብዘይ ቅኑዕ ዝኾነ ኣገባብ ኣይኮነን። ፍልልዮም ኢሉ ኣብዚ እዩ ዓይነት እቶም ሓደ ናይ ስልጣን ህርፋን ዘለዎም ኮይኑ፣ እቶም ካልኦት ግና ፅቡቅ ቅንኣትን ሓቕናን ዘለዎም እዮም። ናይ ሓቂ መራሕቲ ናይ ስልጣን ህርፋን ዘይኮነ ብቕኑዕ ተምስጣዊ ስምዒት እዮም ዝድረኹ ኢሉ። ብእንግሊሽ ከምዚ ኢልዎ ኣሎ፣ "True leadership is a product of inspiration, not manipulation. This distinction separates the leadership quality of passion from the hunger or lust for power. True leaders do not seek power but are driven by passion to achieve a noble cause" ኢሉ። ልክዑ እቶም ናይ ብሓቂ መራሕቲ ብስልጣን ናይ ቦታ ዝድረኹ ወይ ከዓ ዝድፍኡ ዘይኮኑ፣ እንታይ ደኣኒ ኣብ ውሽጦም ዝስምዖም ቅኑዕ ዝኾነ ስምዒት ወይ ከዓ ሓቐና ተመሊኦም ወይ ከዓ ጾር ሃልይዎም ክመርሑ ዝተበገሱ እምበር ብሓይሊ ወይ ከዓ ብጎነፅ ዘድልዮም ሓሳብ ዘተግብሩ ኣይኮኑን ማለት እዩ። ኣብዚ ኣጠቓሊለ ሓሳበይ፣ ኣብ ዝቕፅል ዓውዲ መሪሕነት ክሳዕ ንራኸብ፣ ፅቡቕ ቅነ። ሓውኹም ኣስመሮም እየ። የቐንየለይ።